سلام تخططت ناي channel كما ياللخم كما يتخونو سناي كتكونو ناي وتر تمنيتيو زلنا يا دما إكزابير سلام انكسانتن كبزحلنا عندها تمنخو نلوم ما عند دما كم توترون نخلاتنا كتكمي زبالكو فيديو حيزلكم متياللخو كسافز أمام مساي كتصنح دما بخبري يعدمكم زلكم حساباتن زلكم ريتو بزعبازي لو ما عند حيزيو متيال زلخو فيديو حساباتن تلكم تحت الكومنت كتصحفوا لي بتحتنا حتىكم ناي لو ما عند أرستي بزعبا أوتيزم ياخد كون أبز حلفة أب جدرار channel جورج أوريد ونيرو بزعبا التملكتات ناي أوتيزم انتاي عينت ملكتات كم زلوو انتاي تولد انتا كبرو خم زلووم قل سفح دبال حابريتا أوريدني بزحات هتصانات بفلاي دما بزمعبو العالم زرقه زدقاقم حماميو بزعو قزيون زحطو تارستيو نسو دما حمام أوتيزم بلوو ويدما بحفشا هتصانات أب هيوت أكتيف ويكا أب اوانوم بوانو زدلي معباليتاتن ناي مزرابن ناي مكسقاسن ناي كالن كم تعدميهم كسقمو زي مخال زتنبه تقامينا غنري ركابتا شعا معالتي بزو حساب أبناي كلتينا تليفون بزو حسابي دولنا بزو حسابي بزعبو زحتنا بزحات ولد دون تشجيرهم كم زلو بزعبا زي ناي أوتيزم مالتي حبريتا متينا قل سباتون زرخبكم زاربكم سبات نيرو قدمنا بتا حبريتا ممصايغن حدا غيزه نحنا كم حبرتسب كنمهارلو وي كنتنققلو زلنا نغرات አሉ ብዙሕ ግዜ ንኸምዛ ዓይነት ቆልዑ ንኣብነት ሕጂ ናይ ኣውቲዝም ሕጂ ዝተፈላለዩ ዓይነት ተኣሽሚ ዘለዎ ዝተፈላለዩ ዓይነት ባህሪ ናይቶም ቆልዑ ኢኻ ትርኢ ገሊኦም ዘይዛረቡ ቆልዑ ኣለዉ ገሊኦም ከዓ ብዙሕ ድዛረቡ ቆልዑ ኣለዉ ግን እቲ ዝዛረቡ ቁርብ ከምዚ ቁም ነገር ደብል ስኢሎም ጥራይ ዝመጾም ጥራይ ድዛረቡ ማለት ክትሕዞ ክትጭብጦ ዘይትኽእል ማለት እዩ ገለገለ ቆልዑ ከዓ ምልክት ዘለዎም ኣብ ገጾም ኣለዉ ሕጂ ኣብ ገለገለ ቦታታት ገለ ወለድ ድሰማዕክዎ ማለት እዩ ካብተን ዝረኸብኮን ዝበዝሓ ኮ ደቂ ኣንስትዮ ይረኺባ ሓቂ ዘረባ مسب كحوسا بزخونه إيفن في بيت خرسان نخخداون እንዳተሸገራ ምዃነን ይነግራን ነይረ ምክንያቱ እትሰብ ካብ ዘረባ ይዕርፍኒ እንተ ኮይኑ ወድኽ ደይ ዛረብ እንተ ኮይና ጓልክ ዘይተዛረብ እንተ ኮይኑ ዝወድኽ እንደይ ዛረብ ወደይ ዝቆልዓ ክንደይ ከም ዝገብር እዩ ምሻሎ በቲ ናይቶም ስድራ ፀገምሲ እንታይ ድበሃል ትገብሮም 10 ግዜ ከም ኢልካ ስለተዛረብካዮም ዝልወጥ ነገር የለን ከምኡ ኢሎም ድዛረቦም ብዙሓት ሰባት ስለ ዘለው የን ከምኡ ኢለን ነጊረናን ማለት ሕጂ እዚ ኸ እንታዩ ልዕሊ ኩሉ ብፍላይ እቶም ወለድኮም ዓይነት ቆልዑ ዘለዎም እቲ ዘለዎም ፀቅጥ ከኣኽሎም ዝተወሰኸ ብደገ ኸኣኒ ካብ ሰባት ብዙሕ ነገራት ካ እዩ መጾም ከምኡታት ነገራት ማለት እዩ ስለዚ ውላትሲ ኩላትና እቶም ወሊድና ተለና እቶም ዘይወለድና ብዛዕባ እዚ ርጉፅ ነገር እዩ ንፈልጦ ነገር ኢኻ ውላድ ወሊድካ ውላድ ንኽትወልድሲ መሪፅካ እዚ ሕሸኒ እዚ ትሕሸኒና እዚ ኣይደሊኒ ኢልካ መሪፅካ በቃ ምሻሎ ቀይሕ ፃዕዳ ብጫ ኢልካ መሪፅካ ትወልዶ ውላድ ኣይኮነን ድሓር ከዓ እቲ ዝሃበካ ኢኻ ትቕበል ኩሉ ግዜ ምስ ወለድካ እውን ክትሸጦ ይትኽእል ክትልውጦ ይትኽእል ዋላ ሓንቲ ነገር ክትገብሮ ይትኽእል ኢኻ እቲ ወላዲ ነቲ ዘለዎ ውላዱ ተቐቢሉ ከም ዘለዎ ተቐቢሉ በታ ዘላቶ ዓቕሙ ክሕግዝ ንውላዲ እዩ ዝደሊ ዝበዝሐ ወላዲ ኸም እዩ ስለዚ ዝጠፍኣና ኮይኑ ኣይስማዓን ነዚ ከምዚ ወይ ክንገር ወይ ክዝረበልና ወይ ክንማዓድ ገለ ንደልሲ ኮይኑ ኣይስማዓን ግን ኮይኑ ግን ብዙሓት ሰባት ከኣለው ብኡኡ ድዛረቡ በቶም ቆልዑ እንታይ ድበሃል ገይሮም ነቶም ስድራ ኣዝዮም ፀቕጢ ዝገብሩሎም ከዓ ኣለዉ ኣብቲ ቅድሚ ናብቲ ኣብ ኣርእስተይ ምኻደይ ግን ሓንቲ ከዓ ዕላል ክዕለኩም እየ ኣብ ቅድሚ 2-3 ወርሒ ይኸውን ሓደ ሰብ ረኺበዮ ከምኡ ዓይነት ቆልዓ ዘለዎ ናይ ኣውቲዝም ማለት እዩ ሕጂ ቀድሚ ምውላዱ ንዕኡ ኣዝዮም ሕጉሳት ኣዝዮም ፅቡቕ ሓዳር ዘለዎም ሰበይቱ ክልቲኦም ሰሪሖም ሓደ ቆልዓ ነይርዎም ፅቡቕ በቃ ማሞቕ ዘለዎ ሂወት ነይርዎም ማለት እዩ ሕጂ ብዙሕ ግዜ ናህና ከም ሕብረተሰብ ከም ባህሊ ዲኻ ክትብሎ ወላ ብምንታይ እዩ ኣይዶኖ ኣይርዳእና ኣነ ብዙሕ ሰብ እንታይ ይብለካ ሓደ ቆልዓ እንድሕር ወሊድካ ኣለካ እዋ እታ ዝቆልዓስ ኣፀሚኻዮ ዘይትደግመሉ ገለ ኢሎም ብዙሕ ሰብ እዩ ዝዛረበካ እዚ ሕጂ ንፅቡቕ ክትብሎ ትኽእል ኢኻ ግን እንተ በዚሑ ከኣሲ ኣዝዩ ኣብ ዘይተደለየ ነገራት እዩ ዝበፅሕ ፅቡቕ ኣይኮነን ኣነ ብናተይ ክሪኦም ከለኹ ንሰብ ዘይትወልድ ዘይትውስኽ ዘይትድምር ክብሎ ኣይደሊን እየ ምክንያቱ ንዓይ እውን ክብለና ኣይደሊን እየ ምክንያቱ እንታይ ኣለዎ ናይቲ ሰብ እንታይ ሂወቱ ክትፈልጦ ይትኽእልኒ ኢኻ ነቲ ሰብ ሕጂ እንታይ ይብለኒ ትወዲ ከምዛት ብጣዕሚ ብዙሕ ምስ መጾም ሕጂ ሰበይቱ በቃ ብጣዕሚ ተናዊፃ ናይ ስድራ ናይ ገለመለንገለ ምስ እንታይ ይበሃል ምስ ኮነ ቆልዓ ክወልዱ ይውስኑ ማለት እዩ
ቆልዓ ምስ ወለዱ ኣጋጣሚ ተቆልዓኻ ናይ ኣውቲዝም ፀገም ዘለዎ ኮይኑ ፀኒሐ ማለት እዩ እጂ ኩሉ ግዜ ስጋብ ዛሕ ሰዓት እዚኣ እቲ ኩሉ ነገር ከም ቆልዓ ክገብሮ ዝኽእል ኣክቲቪቲ ብሙሉእ ይገብር ኢቭን ካብቶም ካልኦት ቆልዑ ኣብሊፆም እዮም ንዕኡ እንታይ ድበሃል ትሪት ዝገብርዎ ነቲ ቆልዓ ትምህርቲ ዲ ክመሃር ኣብቲ ዝግብኦ በቲ ናቱ ደረጃ ትምህርቲ ይወስድዎ ክፃወት ዲ ዝኾነ ነገር ዓይነት ሆብ ንክገብር ኣብ ገዙ ኢቭን ኩሉ ነገር ክገብር ይኽእል ይብለኒ ነይሩ ግን ካብቲ ዝገርመኒ ወላት ሰብኣይ ክዛረብ ከሎ ኣብ ገፁ ክሳዕ ክንደይ ቂምታን ሕማቅ በሳልን ከም ዘለዎ ኣብ ውሽጢ ኣነ ተረዲየ ካቡ እንታይ ይብለኒ ሰባት ሲ ከምዘይ ትገብር ኢሎም መፂኦም ክዛረቡኻ እንከለዉ ሓንቲ መዓልቲ ኣብ ገዛኻ እንታይ ትኾና ኣለኻ ወድኻ ከመይ ደረጃ በፂሕሎ እንታይ ኮይኑ እንታይ ክንሕግዘኩም እንታይ ክንገብረልኩም ዝኾነ ነገር ኣሎ ምሽ ወላ ኣይተሓግዞን ሰብስ ብሓሳብ ዲ ጥዑም ዘረባ እውን ትዛረብ እንተዘይክኢልካ ማለት ካልእ ነገር ክትሕግዝ ተዘይክኢልካ ብዓቕምኻ ጥዑም ዘረባ ካብ ኣፍካስ ጥዑም ዘረባ ተውፃሉ ማለት እዩ እዞም ሰባት እዚኣቶም ብሙሉኦም ከምኡ ዝገብሩና ዝነበሩስ ኢልኒ ሓንቲ መዓልቲ ኣብ ገዛና መፂኦምና ኽማን ኣይፈልጡን እዮም ገለ ኢሉ ብጣዕሚ ኣነ ማራይ ተሰሚዕኒ በቃ ብኸያት መፅአኒ ሽዑ ነቲ ገፁ ክሪኦም ከለኹ ሰብኣይ ብጣዕሚ ተሰሚዕኒ ሕጂ እንታይ ክብል ኢለ ነዛ ኣርእስቲ ዝምፅዮ እቲ ዝገርም ከዓ ኢልኒ ማለት እዩ እቶም ሰባት ከምኡ ዝገበሩናስ ብድሕሪና ኮይኖም ሲ ብዙሕ ክዛረቡ ይውዕሉ በቃ እቲ ቆልዓ መዓልታዊ ፕራይቬት ሰርቪስ ኣላቶ መዓልታዊ ከምዚ ገይሩ ዝኸይድ ከምዚ ገብር ገለ ኢሎም ብደገ ኮይኖም ይዛረብሉ እዞም ሰባት እዚኣቶም ምናልባት ኣብ ውሽጦም ኣቲና ተነንብቦም እቲ ዝበለፀ ኮይኑ ይስማዓኒ ድሓር ከዓኒ ኩሉ ግዜ ሓላፍነታውያን ሰባት ክንኮን ኣለና ነቱ ነውፆ ካብ ኣፍና ኣነ ሕጂ እዚኣ ዝዛረባ ዘለኹ ብሓላፍነት ክዛረባ ፅባሕ ንጎ እዚኣ እንድሕር ትሕተኒ ኮይና እንድሕር ጌጋ ተዛሪበሉ ካብዛ ሰዓት እዚኣ ጌጋይ ክእረመላ ክኽእል ኣለኒ ቁኑዕ ተዛሪበ ከዓ ነቲ ቁኑዕ ሒዘ ክኸይድ እየ ዘለኒ ምክንያቱ ንኩሉ ነገር ትገብሮ ካብ ኣፍካ ተውፅኦም ነገራት ሓላፍነት ክትወስደሎም ክትክእል ኣለካ ንሰብ እንታይ ዓይነት ህይወት ይኽእል ኣሎ እንታይ ዓይነት ህይወት ኣለዎ እንታይ ኣለዎ ኣብ ገዙ እንታይ ሽግራት ኣለዎ ኣብ ሓዳር ኣብ ዝተፈላለዩ ነገራት እንታይ ኣለዎ ኣይትፈልጦን ኢኻ ስለዚ እቲ ካብ ኣፍና ነውፅኦም ነገራት ክንጥንቀቕ ክንክእል ኣለና እየ ዝብል ኩሉ ግዜ ብፍላይ ነዞም ከምዚ ዓይነት ኣሽሙ ዘለዎም ደቆም እዚ ኖርማሊ ወልሓንቲ ፀገም ዝበሃል የብሉን ጥራይ እቲ ምልክታት ናይቶም ቆልዑ ፈሊጥካ ክሕከሙ ይኽእሉ እዮም ወልሓንቲ ፀገም ዝበሃል የብሉም ኖርማል ከምቲ ቆልዓ ተማሂሮም ትምህርቶም ገይሮም ኩሉ ነገር ኢቭን ዘረባ እንድሕር ኣብይዎም ሓንቲ መዓልቲ ክዛረቡ ምዃኖም ክንፈልጥ ክንኣምን ክንክእል ኣለና እዚኣ ክብለሊ ከምኡ ድማ ኣብ ጂድራር ከይድኩም ዝተፈላለዩ ዓይነት ሓበሬታታት ኣሎ ብዛዕባ እቲ ናይ ኣውቲዝም ስፍሕ ዝበለ ገሊፅዎ ኣሎ ብዝሓለፈ ግዜ ብከምኡ ኢኻ ብዙሕ ግዜ መፂና ነይሩ ኣብ ከይድኩም እቲ ሊንክ ናብዚ ክገድፈልኩም እየ ሓበሬታ ካብኡ ክትወስዱ ትኽእሉ ከምኡ ድማ ኣብ ቅድሚ ዓመት 2 ዓመት ገለ ይኸውን ኣብ ፌስቡክ ብዙሕ ግዜ ብዛዕባ ኣውቲዝም ትዛረብ ኣደያ ከምኡውን ስፔሻሊስት ናቱ ዝተማሃረት ኣደያ ኣድሓነት ዘርኣብሩክ ትበሃል ኣብዚ ናታ ብሙሉእ እቲ ፔጅ ናታ ክሰደልኩም እየ ብዙሕ ነገራት ክትሕግዘኩም ትኽእል እያ ርግፀኛ እኳ ይኮንኩን ግን ትምህርቲ እውን ክላስ እውን ህልዋ ኾኒ ብዛዕባኡ ኣደያ ናቱ እውን ስፔሻሊስት ብኡ ዝተማሃረት ሰብያ ብዙሕ ነገር ኣነ ካብቲ ዝሪኣ ነዊሕ ዓመታት ገይረ ኣለኹ ጓላ ኦሬዲ ጎቢዛ ዓባይ ጓል ኮይና ንእሽተይ እንኮላ ኣነ ዝሪኣ ነይረ ሕጂ ግን ኣምላኽ መስገን ዓባይ ጓል ኮይና ብዙሕ ነገር እውን ተቐይረ እያ ትብላ ካብቲ ናታ ዘራርባ መዓልታዊ ትገብሮ ምስ ውላዳ ኣክቲቪቲ ከዓ ብዙሕ ለውጢ ከም ዝገበረላ ነታ ጓላ እያ ትዛረብ ስለዚ ብዙሕ ሓገዝ ክትሕግዘና ትኽእል እያ ናብኣ ከይድኩም ብዙሕ ሓበሬታ ክትወስዱ ትኽእል ኢኹም ክብለኩም ፈቱ ከምኡ ድማ ኣብዚ ለንቅነ ኣብ ኤሪሳት ወፂኣ ንህዝበይ ይጠቅም እዩ ንሕዋተይ ክጠቅም ይኽእል እዩ ብዙሓት ኣዴታት ኣብ ገዛን ተዓፅየን ከምኡ ኮይኖም ውላደን ክዛረባ ዘይክእላ ክነግራ ሽግራተን ክገልፃ ዘይክእላ ኢላ ወፂኣ ነቢያት ሓጎስ ትበሃል ኣብ ኤሪሳት በቀዳማይ ኢንተርቪው ገይሮምላ ነይሮም ምስ ረኣኽዋ ተሰማዓኒ ሓጎስ ክገልፆ ይክእልኒ በቃ ምሻሎ ብጣዕሚ ደስ ትብለካ ከምዚ ወፂኻ ነቲ ሕብረተሰብ ሽግሩ ተረዲእካ ወፂኻ እንድሕር ክትምህር ጀሚርካ ወይ ክትረድኦ እዚስ ከም ኖርማል ነገር እዩ ክሕለፍ ድኽእል እዩ ክስገር ክኽእል እዩ ኣብቲ ትዛረቦ ዝነበራት ወዳስ ወዲ 9 ዓመት ኮይኑ ኣሎ ካብቲ ዝነበሮ ናይ ኣውቲዝም ፀገምሲ ክሳብ 80% ሲ ፅቡቅ ኣብ ፅቡቅ ደረጃ በፂሕሎ ትብል ነይራ ሕጂ 80% ማለት ሲ ቀሊል ኣይኮነን ኦሬዲ ዝሰብ እዚ ቆልዓ እዚ ሲ ኣዝዩ ንፉዕ ቆልዓ ኣብ ገለገለ ይርዮ ነይረ ጸሎት ብእንግሊሽ ከንብብ ከሎ መጽሓፍ ቅዱስ የንብብ ገለ ሰሚዐዮ ብጣዕሚ ኣዝዩ በሊሕ ቆልዓ ከምቲ ትገልጸ ነበረት በሊሕ ቆልዓ ክትሪኦም ከለኻ ኣዝዩ በሊሕ ቆልዓ ይድመስል ብጣዕሚ ከምኡ ኢላ መጽያ ክትምህርን ከላ ከምኡ ኢላ መጽያ ክትዛረብ ከላ እዚኣ ሰብ እዚኣ ዓለም ሙሉእ እዩ ዝሪኣ ደሎ ኩሉ ኣብ ሚድያ ሲ ብዙሕ ነገራት እዩ ዝግበር ደሎ ስለዚ እዚ ክጠቅም ይኽእል እዩ ንሕብረተሰበይ ኢላ መጽያ ተዛሪባ ብዙሕ ካ ኣብዚ ለንቅነ ሕጂ ድረኣኽዎ ኣብ ንቐዳም ሰዓት 4 በርሊን ታይም ማለት እዩ በዝናህና ናይ ኤውሮጳ ኣቋፃፅራ ሰዓት 4 ኣብ ዙም እንታይ ድበሃል ክትገብር እያ ኩላትኩም
أبزي كقدفلكم إيه كمي جيركم أبتزوم تأتو من البعض لينك ونالو أب إرسات أوريدو مالو أبزي تحتي أبزي قلنا خجبر لكم إيه أبا أتيكم بتجاهم حبرت أو صدو زي تجأنيكم أبجزاهم كوف هاي تقولوا كعرز النجاري زي عرّ النجاري اللي مغنياتو كل جزء اندحر تسينا تبجيسنا اندحر حمامنا فليتنا ويش جراتنا فليتنا تزلنا نجار وطيلنا اندحر تزاريبنا له كمتي أبوتاتنا زم مسلوه حبا أصلس حبا أفوسي زبلوه اندحر قصلنا وطينا اندحر تزاريبنا له كعرّ اللي زي عرّ النجاري اللي سلزي كل جزء خا نحنا ونبعامنا أبقونكم على ناتهم عينت أجمعت شجراتكم يردأنا يقلل نجاري يكون أنا حجي ولا قلعة أي ولاد نبر ناي قلعة نجار قليل كم زي كون يردأني قلعة مولاتي انسسهم كجبر يخلي جن التولاد خن كان ولادي حلفنا توسيت كمعبايو زخبدن أشجار النجار بفلاي أبزي معبو العالم تسديدنا لنا أزينا بزحت سدراد شجر دلو سلذي كابزين محوات زياتهم تحبريتها بمول وصدو بفلاي نساتن أبكم عينتهم مكرو تبوس لزلون ጽቡቅ ጌረን ክሕግዛ ይኽእላ እየን ዝብል ግምት ኣለኒ ክሕግዛውን ይኽእላ እየ ምክንያቱ ብፍላይ ንኣድሓነት ዘረኣብሩ ነዊሕ ግዜ ተኸታቲለያ ኣዝያ ንፍዕትያ ብዙሓት ሰባት እዮም ዝከታተልዋ ብዙሓት ሰባት እውን ከም ዝተቐየሩን ከም ዝተዓረዩን እያ ትዛረብ ስለዚ ኣብኡ ከይድና ሓበሬታ ክንወስድ ኢና ኣብዚ ብምሉእ እቲ ዘድሊ ሓበሬታ ክገድፈልኩም እየ ንሎማዓንቲ ተሓሰብኳ እዚኣ ነራ ብዙሕ ተዛሪበ ይቕሬታ ምናልባት ተጋጊየ ደፊረ እውን ድሕር ተዛሪበ ኮይነ ይቕሬታ ግበርለይ ስለተሰማعني كابل بي كلاتنا تنزاربو حلافنة طبعا كنكون كم زلنا حلافنة كنوستولو كم زلنا كبلي لئ እግዚአብሔር ሰላም ያብዛحنا أبقى الفيديو بخلا أرستي كم تأكمي سسناي بروح معلتي تبرلنا